ምዕራፍ 6፣ ኤርትራን ጉዳያን ኣብ መፋርቕ ኣርብዓታት። ዋዕላ ፓሪስ፣ ኣህጉራዊ መርገጺ ኣብ ልዕሊ ኤርትራ። እቲ ብሕዳር 1944 ኣብ መንጎ ብሪጣንያን ኢትዮጵያን ዝተገብረ ስምምዕ፣ ንገለ መሰላት መንግስቲ ኢትዮጵያ እኳ ኣረጋጊጹ እንተነበረ፣ ገና ካብ ትሕቲ ቁጽጽር ብሪጣንያ ዘላቕቕ ኣይነበረን። እቲ ስምምዕ ግዜኡ ከየእከለ ዝነበራ ጠለባት ክማላእ ስለ ዘይከኣለ ድማ፣ ሃጸይ ሃይለ ስላሴ ካልእ ኣማራጺ ከናድዩ ጀመሩ። ኩነታት ከምዚ ኢሉ እንከሎ፣ ኣብ ናይ ዮልታ፣ ማለት ክራይሚያ ኣኼባ መራሕቲ ሰለስተ ሓያላን፣ ማለት ምስ ስታሊን ናይ ሩስያን ቸርችል ናይ ብሪጣንያን፣ ካብ 4 ክሳብ 11 ለካቲት 1945 ክራኸብ ዝቐነየ ኣሜሪካዊ ፕሬዚደንት ሩዝቨልት፣ ንሃይለ ስላሴ ኣብ ስዊዝ ወይ ግብጺ ክረኽቦም ድሉው ከም ዝነበረ ኣፍለጠ። ሃይለ ስላሴ ድማ ገና ኣብ ትሕቲ ደቂቕ ሓለዋ ብሪጣንያ እኳ እንተነበሩ፣ ነቶም ሰበ ስልጣን ኣዳህሊሎም፣ ሓደ ንግሆ ሰዓት 5 ወጋሕታ ብሓንቲ ናይ ኣሜሪካ ነፋሪት ጸሊቖም ንግብጺ በረሩ እሞ፣ ምስ ሩዝቨልት ኣብ ሓንቲ መርከብ ተራኸቡ። ሃይለ ስላሴ ንሩዝቨልት ኣብ ዝሃብዎ መዘክር ሽዱሽተ ነጥብታት ኣመሙ። እቲ ርክብ ንተራ ሕቡራት መንግስታት ኣሜሪካ ኣብ ቀርኒ ኣፍሪቃ መገዲ ካብ ዝጸረጉ ዓበይቲ ፍጻሜታት ስለ ዝነበረ፣ ነተን ሃይለ ስላሴ ዘቕረብወን ነጥብታት ኣሕጺርና ንጠቕሰን። ቀዳማይ፣ ኢትዮጵያ ናይ ግድን ኣፍደገ ባሕሪ ክትረክብ ስለ ዘድሊ፣ ብሓገዝ ሕቡራት ሃገራት ኣሜሪካ ንኤርትራ ክትርከባ። ካልኣይ፣ ቁጽጽር ናይቲ ምስ ጅቡቲ ዘራኽብ መገዲ ባቡር ንኢትዮጵያ ክወሃብ እሞ፣ ንሳ ኸኣ ብሓንቲ ኣሜሪካዊት ኩባንያ ኣቢላ ክተመሓድሮ። ሳልሳይ፣ ናይ ኦጋዴን ጉዳይ ኣብ መፈጸምትኡ ክበጽሕ፣ ኢትዮጵያ ድማ ስንክሌር ንዝተባህለ ናይ ነዳዲ ኮርፖሬሽን ኣብኡ ዕቑር ነዳዲ ንኸናዲ ኣብ ስምምዕ ክትኣቱን ንኣሜሪካውያን ዋኒነ ትካላት መዓጹኣ ክትከፍትን። ራብዓይ፣ ኢትዮጵያ ኣብ ምንዳፍ ቅዋም ሕቡራት ሃገራት ክትሳተፍ። ሓሙሻይ፣ ኢትዮጵያ ኣብቲ ናይ ፓሪስ ናይ ሰላም ዋዕላ ክትሳተፍን። ሻድሻይ ድማ፣ ብረትን ናይ መጓዓዝያ መራኸቢታት መሳርሒታትን ክወሃባ። ኣብቲ ኣኼባ፣ ሩዝቨልት ኣብ መብጽዓ ከይኣተወ ብዛዕባ ካልእ ነገራት ጥራይ ኣዕለለ። ሃይለ ስላሴ ግን ብለውጢ ኤርትራን ኦጋዴንን ንሃገሮም ኣብ ትሕቲ ስዉር መግዛእቲ ኣሜሪካ ቆሪኖማን ብመልክዕ ህያብ ሓንቲ ብወርቂ ዝተሰርሐት ግሎብ ንሩዝቨልት ኣበርኪቶምን ካብቲ ኣኼባ ክወጹ እንከለዉ፣ ክሰልጠኒ'ዩ ካብ ዝብል እምነት ኣብ ደረት ሓጎስ በጺሖም ምንባሮም ኣማኻሪኦም ዝነበረ ጆን ስፔንሰር ይገልጽ። ከምቲ ሃንቀውትኦም ግን ኣይኮነሎምን። ቀልጢፉ ክሰልጦም ዝኽእል እውን ኣይነበረን። ጉዳይ መጻኢ ዕድል ግዝኣታት ኢጣልያ ነበር ሩዝቨልት በይኑ ዝውድኦ ኣይነበረን። ናይተን ኣርባዕተ ሓያላት ናይ ሓባር ጉዳይ ዝነበረ። ኣብ ልዕሊ እዚ፣ ፕሬሲደንት ሩዝቨልት ብ14 ሚያዝያ 1945፣ ማለት ምስ ሃይለ ስላሴ ካብ ዝራኸብ ክልተ ወርሒ ኣብ ዘይመልእ ግዜ፣ ሃንደበት ዓሪፉ ፕሬሲደንት ሃሪ ትሩማን ስለ ዝተተክአ፣ ተስፋ ሃይለ ስላሴ ናብ ኢድ ሓድሽ በዓል ስልጣን እዩ ተመሓላሊፉ። ነዊሕ ከይጸንሐ፣ ማለት ኣብ ቀዳማይ ሰሙን ወርሒ ግንቦት፣ ሓይልታት ጀርመን ፍጹም ተሳዕሩ። ሂትለር ነፍሱ ባዕሉ ቀቲሉ፣ ላዕለዎት መኮንናቱ ኢዱ ስለ ዝሃቡ፣ ካልኣይ ኲናት ዓለም ኣብ ኣውሮጳ ብ8 ግንቦት 1945 ብወግዒ ኣብቅዐ። ጃፓን ኢዳ ስለ ዘይሃበት ግን ኣብ ርሑቕ ምብራቕ ቀጸለ። ካብ 17 ሓምለ ክሳብ 2 ነሓሰ 1945፣ ሰለስቲኦም መራሕቲ ዕዉታት ሓይልታት ኪዳን፣ ማለት ቸርችል፣ ስታሊንን ትሩማንን፣ ፖትስዳም ኣብ እትበሃል ጥቓ በርሊን እትርከብ ጀርመናዊት ከተማ ተጋብኡ። ኣብኡ ኸኣ ንቻይናን ፈረንሳን ዝሕውስ ቤት ምኽሪ ሚኒስትራት ጉዳያት ወጻኢ ሓሙሽቲኤን ሃገራት ክምስረት ተሰማምዑ። እዚኤን እተን ክሳብ ሕጂ ኣብ ውድብ ሕቡራት ሃገራት ናይ ቀውፊ ወይ ቪቶ ስልጣን ሒዘን ዘለዋ እየን። ኣብዚ ኣኼባ እዚ እቲ ቤት ምኽሪ ሚኒስትራት ምስታ ኣብ ኲናት ዝተሳዕረት ኢጣልያ ናይ ሰላም ውዕል ክገብር ምሉእ ስልጣን ተዋህቦ። በዚ ድማ ንኤርትራ ዝሕውስ መጻኢ ዕድል ግዝኣታት ኢጣልያ ነበር ኣብ ኢድ እቲ ቤት ምኽሪ ወደቐ። እዚ ድማ ንቐዳማይ ኣኼብኡ ካብ 11 መስከረም ክሳብ 2 ጥቅምቲ ኣብ ለንደን ተራኸበ። ናይ ፖትስዳም ወይ በርሊን ስምምዕ ኣብ ዋዕላ ሰላም ምስ ኢጣልያ ክሳተፋ ዝኽእላ ሃገራት እተን ኣብ ካልኣይ ኲናት ዓለም ኣንጻራ ዝተዋግኣ ጥራይ ክኾና እዩ ወሲኑ ነይሩ። ኢትዮጵያ ኣንጻር ኢጣልያ ዝተዋግአት ብ1935 ክሳብ 36፣ ማለት ቅድሚ ምጅማር ካልኣይ ኲናት ዓለም ስለ ዝነበረ፣ ኣብቲ ዋዕላ እትውቲ ነበረትን። እዚ ውሳኔ እዚ ንዓኣ ዘይጥዑምን ሓደገኛን ነበረ። ምኽንያቱ ኸኣ ተሳታፍነት ኣብቲ ዋዕላ እንተዘይተረጋጊጹ፣ ናይ ኤርትራን ሶማልን ጠለባታ እተቕርበሉ መድረኽ ክዕጸዋ ምዃኑ ብሩህ እዩ ነይሩ። ስለዚ ይብል ናይ ሽዑ ምክትል ሚኒስተር ወጻኢ ጉዳያት ኢትዮጵያ ዝነበረ ኣኽሊሉ ሃብተወልድ፣ ነቲ ሓርበኛታት ኢትዮጵያ ኣንጻር ጎበጣ ኢጣልያ ዘካየድዎ ናይ 5 ዓመት መኸተ ብምጥቃስን ከም ሓደ ክፋል ቃልሲ ሓይልታት ኪዳን ኣንጻር ሓይልታት ፋሽስት ብምቕራብን ኢትዮጵያ ኣብቲ ዋዕላ ናይ ምስታፍ ምሉእ መሰል ከም ዘለዋ ተኸራኸረት። ኣሜሪካ ካብ ቀደማ ተደናጋጺት መንግስቲ ኢትዮጵያ ስለ ዝነበረት፣ ነቲ ሕቶኣ ብዘይገለ ጸገም ከም ዝተቐበለቶ ኣኽሊሉ ይገልጽ። ሕብረት ሶቭየት እያ ቁሩብ ትኣቢ ዝነበረት፣ ግን ጸኒሓ ንሳ እውን ተቐበለቶ እሞ ፈረንሳን ብሪጣንያን እውን ደገፍኦ። ከምዚ ኢላ ኢትዮጵያ ምስተን ዝተረፋ 20 ዝኾና ኣንጻር ኢጣልያ ዝተዋግኣ ሃገራት ተሳታፊት እቲ ዋዕላ ሰላም ኮነት። ብኻልእ ኣዘራርባ፣ ኢትዮጵያ ብዛዕባ መጻኢ ዕድል ኤርትራ እውን ንኽውሰን ኣብ ዝተጋብአ መጋባእያ ናይ ምስታፍ መሰል ረኸበት። ናብቲ ኣብ ለንደን ዝተኻየደ ቀዳማይ ኣኼባ እቲ ቤት ምኽሪ፣ ኢትዮጵያ ነቲ ብስም ቀጠልያ መዘክር ወይ ግሪን ሞሞረንደም ዝፍለጥ ጽሑፍ ሒዛ ቀረበት። ኣብዚ ድማ ንኤርትራ ጥራይ ዘይኮነት፣ ሶማልያ እውን ትብጽሓኒ እያ ዝብል ጠለብ ኣቕረበት። ብቐደሙ ሃይለ ስላሴ ወደብ ዛይላ ትወሃበኒ ይብሉ ስለ ዝነበሩ፣ ሕጂ እውን ኣሐደስዎ። ኣብ ሶማልያ ንሕብረት ምስ ኢትዮጵያ ዝድግፍ ጥር ዝብል ምንቅስቓስ እኳ እንተዘይነበረ፣ ሃይለ ስላሴን ኣማኻሪኦም ስፔንሰርን ሶማልያ ከም ኤርትራ መንቀሊት መጥቃዕቲ ኢጣልያ ኮይና ስለ ዘገልገለት፣ ብውሕዱ ብስትራቴጂካዊ ምኽንያት ትወሃበና በሉ። ኣብ ልዕሊ እዚ፣ ነቲ ብብሪጣንያ ቀሪቡ ዝነበረ ሓሳብ ናይ ዓባይ ሶማልያ እውን ንምቅዋም ነቲ እማመ ኣቕረብዎ። ናይ ኢትዮጵያ ሚኒስተር ጉዳያት ወጻኢ ኣኽሊሉ ሃብተወልድ ግን ዝተፈልየ ኣረኣእያ ነበሮ። ንሶማልያ ምጥላብ ዘይግብራዊ ስለ ዝመሰሎ፣ ምሉእ ኣተኩሮ ኣብ ኤርትራ ንኽወድቕ ኣተሓሳሰበ። ኣንጻር እቲ ናይ ሶማልያ ኣብ ኤርትራ ንሕብረት ዝድግፍ ምንቅስቓስ ኣብ መንጎ ክርስትያን ደቂ ከበሳ ስለ ዝነበረ፣ ነዚ ከም ድልዱል መበገሲ ወሰዶ። ዛይላ ጥቓ ፈረንሳዊት ጅቡቲ ስለ ዝነበረት፣ ፈረንሳ ንጅቡቲ ትወዳደር ዓባይ ኢትዮጵያዊት ወደብ ክትህሉ ከም ዘይትፈቅድ ንኣኽሊሉ ብሩህ እዩ ነይሩ። ኣብ ልዕሊ እቲ ደገፍ ሶማላውያን ዘይምንባሩ ኸኣ፣ ብሪጣንያ ናይ ገዛእ ርእሳ ውጥን ብዛዕባ መጻኢ ዕድል ሶማልያ ሓንጺጻ ስለ ዝነበረት፣ እቲ ናይ ኤርትራ ጽዕዲ ዝያዳ ክኸውን ከም ዝኽእል ተወሰደ። ኣብቲ መዘክር ንኤርትራን ንኢትዮጵያን የተኣሳስር እዩ ዝበሃል ልሙድ ናይ ታሪኽ፣ ዓሌት፣ ሃይማኖትን ካልእን ረቋሒታት ተዘርዘረ። ኢትዮጵያ ንኤርትራውያን ምሁራት እተዕቁብ ሃገር ምንባራ ንምግላጽ፣ ኣስማት ናይ 1600 ኣብ ዝተፈላለየ ጽፍሕታት መንግስታዊ ትካላት ዝሰርሑ ዝነበሩ ኤርትራውያን ዘርዘረ። ኣስማት 200 ኣብ ጎድኒ ኢትዮጵያ ኣንጻር ኢጣልያ ዝተሰለፉ ኤርትራውያን እውን ቀረበ። ኣገዳስነት ወደባት ምጽዋዕን ዓሰብን ንኢትዮጵያ፣ ከምኡውን ኤርትራ ብዘይ ኢትዮጵያ ነፍሳ ዘይትኽእል ሃገር ምዃና እውን ብሰፊሑ ተተንተነ። እቶም ሚኒስተራት ግን ንእማመ ኢትዮጵያ ኣይተቐበልዎን። ሕቡራት መንግስታት ኣሜሪካ ኩለን ናይ ኢጣልያ ግዝኣታት ነበር ብዘይካ ኢጣልያዊት ሶማል ኣብ ትሕቲ ሞግዚትነት ሕቡራት ሃገራት ጸኒሐን ድሕሪ 10 ዓመት ነጽነተን ክወሃባ ኣመመት። ሕብረት ሶቭየት ንትራፖሊታንያ፣ ማለት ኣብ ሊብያ እትርከብ፣ ብሞግዚትነት ክትቅበላ፣ ዕድል ኤርትራ፣ ኢጣልያዊት ሶማልያን ዝተረፈ ክፋላት ሊብያን ግን ብብሪጣንያን ሕቡራት መንግስታት ኣሜሪካን ክውሰን ኣመልከተት። ፈረንሳ ኩለን እተን ሃገራት ናብ ኢጣልያ ንኽምለሳ ሓሳብ ኣቕረበት። ብሪጣንያ ድማ ንናጽነት ሊብያ ድሕሪ ሞግዚትነት ሕቡራት ሃገራት ተቐቢላ፣ ብዛዕባ ኤርትራን ሶማልን ግን ርእይቶኣ ምሃብ ኣበየት። ኣብ ስምምዕ ስለ ዘይተበጽሐ፣ ካልኣይ ኣኼባ ካብ ሚያዝያ 25 ክሳብ ግንቦት 16 1946 ኣብ ፓሪስ ተኻየደ። ሕጂ እውን ስምምዕ ተሳእነ። ፈረንሳን ሕብረት ሶቭየትን ኢጣልያ ናብ ናይ ቀደም ግዝኣታታ ንኽትምለስ ጠለባ። ሕብረት ሶቭየት ነቲ ዝጸንሐ መርገጺኣ ዝቐየረት፣ ዴሳዊ ሰልፊ ኢጣልያ ኣብ ምርጫ ናይታ ሃገር ንኽዕወት ዘኽእሎ ደገፍ እንተረኸበ ብምባል እዩ ነይሩ። ኣሜሪካ ክልተ ግዜ ርእይቶኣ ብምቕያር ኣብቲ ናይ ቀደም እማመኣ ተመልሰት። ብሪጣንያ ኸኣ ርእይቶኣ ብምንጻር፣ ገለ ክፋል ናይ ኤርትራ ንኢትዮጵያ ክወሃብ፣ ኦጋዴን ግን ክፋል ናይቲ ናይ ዓባይ ሶማልያ ውጥና ክትከውን ኣመመት። እዚ ኹሉ ርእይቶ ናይተን መዛረቢ ዝኾና ዝነበራ ሃገራት ከይተሓተተ ይግበር ነይሩ። ብዝኾነ፣ ኣብዚ ኣኼባታት እዚ ንኢትዮጵያ ኣይቀንዓን። እቲ ጉዳይ ከኣ ናብቲ ኢጣልያ ንኽትሳተፎ ተዓዲማትሉ ዝነበረት ዋዕላ ፓሪስ ተመሓላለፈ። ኢትዮጵያ ናብ ዋዕላ ፓሪስ ተዳልያ ቀረበት። ኣኽሊሉ መራሕቲ ጉጅለ ልኡኻ ነበረ። ኤርትራውያን እንተሃለዉ ጽቡቕ እዩ ስለ ዝተባህለ ከኣ፣ ንሎሬንዞ ታእዛዝ ካብ ሞስኮ፣ ንብላታ ኤፍሬም ተወልደ መድሂን ድማ ካብ ለንደን ብምስሓብ፣ ኣብ ጎኒ ኣኽሊሉ ከም ዝረኣዩ ገበሩ። ሎሬንዞ ሽዑ ተነጺሎምን ሓሚሞምን ጥቓ ሞት ዝነበሩሉ እዩ። ክንድዚኦም ዝኣኽሉ ኤርትራውያን ኣብ ክብ ዝበለ ማዕረግን ስልጣንን ኣብጺሕና ኢና፣ ኢሉ ኣኽሊሉ ንኽማጎት ግን ኣኽኣልዎ። ኣብቲ ዋዕላ ባዕሉ ግን፣ ብፍላይ ንኤርትራ ዝምልከት ጠለባት መንግስቲ ኢትዮጵያ ዝተዛነቐ ተቓውሞን ደገፍን ኣጋጠሞ። ፈረንሳ ገና ኣብቲ ኢጣልያ ናብ ናይ ቀደም ግዝኣታታ ትመለስ ዝብል መርገጺኣ ደረቐት። ቤልጅምን ብራዚልን እውን ከምኡ ደገፍቲ ኢጣልያ ነበራ። ግብጺ እሞ ምጽዋዕ ካብ ቀደም ኣትሒዛ ግዝኣተያ ነይራ ዝብል መዘክር ብምቕራብ ከም በዓልቲ ጉዳያ ትከራኸር ዝነበረት። ኣብ ፓሪስ ግን ደገፍቲ ኢትዮጵያ ዝኾና ሓያሎ ሃገራት እውን ነበራ። እዚኤን ድማ ግሪኽን ህንድን ምእንቲ እቲ ኣብ ኢትዮጵያ ዝነበረ ማሕበረ ኮማተን ክድልድል፣ ዩጎዝላቭያ ካብቲ ኣብ ልዕሊ ኢጣልያ ዝነበራ ሕዱር ጽልኢ ብምብጋስ፣ ከምኡ እውን ካናዳ ነበራ። ካብቲ ብለውጢ ኤርትራ ንኦጋዴን ምርካብ እሞ ዓባይ ሶማልያ ምምስራት ዝብል ትልማ ተበጊሳ፣ ብሪጣንያ እውን ደጋፊት ኢትዮጵያ ነበረት። ሕቡራት መንግስታት ኣሜሪካ ጥራይ ኣብዚ ጉዳይ እዚ ካብ ርእይቶን መርገጽን ተቖጠበት። ዋዕላ ፓሪስ ግን ዝርዝር ጉዳያትን መጻኢ ዕድል ነፍሲ ወከፍ ግዝኣት ኢጣልያ ነበርን ገዲፉ፣ ሓፈሻዊ ውሳኔታት ጥራይ እዩ ኣሕሊፉ። በዚ መሰረት እምበኣር፣ በዚ ዝስዕብ ተሰማምዐ። ቀዳማይ፣ ኢጣልያ ኣብ ልዕሊ ሊብያ፣ ኤርትራን ኢጣልያዊት ሶማልያን ዝነበራ ናይ ግዝኣት መሰላታ ክትስርዝ። ካልኣይ፣ ክሳብ እቲ ዝውገናሉ ግዜ እተን ግዝኣታት ኣብ ትሕቲ ዘዝነበርኦ ምምሕዳራት ክጸንሓ። ሳልሳይ፣ ናይተን ግዝኣታት ናይ መወዳእታ ምውጋን ብመንግስታት ሕብረት ሶቭየት፣ ብሪጣንያ፣ ሕቡራት መንግስታት ኣሜሪካን ፈረንሳን ብሓባር ኣብ ውሽጢ ሓደ ዓመት ክውሰን። በዚ መሰረት እዚ ውሳኔ እዚ ካብ ዝተተግበረሉ ዕለት፣ ማለት 10 ለካቲት 1947 ጀሚራ፣ ኤርትራ ብወግዒ ካብ መግዛእቲ ኢጣልያ ተላቐቐት። መጻኢ ዕድላ ናይ መወዳእታ መዓልቦ ክሳብ ዝረክብ ድማ ኣብ ትሕቲ ምምሕዳር ብሪጣንያ ክትጸንሕ ተበየነ። ኣብ ሓደ ጥብቆ ናይዚ ዝተጠቕሰ ውሳኔ፣ እቶም ኣርባዕተ ሓያላት ነንበይኖም ዝገበርዎ ውሳኔ ንረክብ። ኣብዚ መጻኢ ዕድል ናይተን ግዙኣት ዝነበራ፣ ንድሌትን ድሕነትን ነበርተንን ንረብሓን ሰላምን ጸጥታን ኣብ ግምት ብዘእተወ መንገዲ፣ ርእይቶ ዝምልከተን ሃገራት ከኣ ብምውካስ ከም ዝውሰን ተሰማምዑ። ብዛዕባ እዚ ጉዳይ እዚ፣ ኣርባዕቲኦም ኣብ ውሽጢ ሓደ ዓመት ምስ ዘይረዳድኡ፣ እቲ ጉዳይ ናብ ውድብ ሕቡራት ሃገራት ክመሓላለፍ፣ ኣብ ውሳኔ ንምብጻሕ ግን ወከልቶም በብግዜኡ ክላዘቡን ናብተን ሃገራት መርመርቲ ኮሚሽናት ክልእኩን ተወዓዓሉ። ዋዕላ ፓሪስ ንኢትዮጵያ ዓቢ መኽሰብ ኮነ። ክቃወም ዝኽእል ኤርትራዊ ድምጺ ኣብ ዘይነበሮ፣ ኢትዮጵያ ዝደለየቶን ዝመሰላን መዲራን ኣቕሪባን ወጸት። ኣኽሊሉ ባዕሉ ንመጀመርታ ግዜ ኣብ ልዕሊ ኤርትራ ዝነበረና ሕቶ ብዝግባእ ኣቕሪብና። ጉዳይ ግዝኣታት ኢጣልያ ክውሰን እንከሎ እውን ሓሳባት ኢትዮጵያ ከም ዝስማዕን ኣብ ግምት ከም ዝኣቱን ጌርና ክብል ኣብቲ ዋዕላ ንዝተረኽበ ረብሓ ኢትዮጵያ ገምገመ። እዚ ንኢትዮጵያ ሓደ ጉንዖ፣ ዓቢ ጉንዖ ምንባሩ ከጠራጥር ኣይክእልን። ካብ ኣጀማምርኡ ጉዳይ ኤርትራ ኣብ ኤርትራ ኣይኮነን ዝውሰን ዝነበረ። ነዚ ኸኣ መንግስቲ ኢትዮጵያ፣ ብፍላይ ከኣ ኣኽሊሉ ሃብተወልድ ብዝግባእ ተረዲኦሞ ጥራይ ዘይኮነ፣ ብኣድማዕነት እውን ክጥቀሙሉ ጀመሩ።